ሰላም ዝኸበርኩም ተኸታተልቲ ሲኔማ ሰመረ። መበል 13 ሻምፒዮን ቅድድም ብሽክለታ ኤርትራ ዓርቢ 23 ሰነ ኣብ ከባቢ ማይ ደምነት ብዝተኻየደ ናይ ግዜ ውድድር ብወግዒ ተኸፊቱ። ኣብዚ ውድድር ዓበይትን ትሕቲ 23 ዓመትን ተቐዳደምቲ ክልተ ዙርያ ዝሽፍን 36 ኪሎ ሜተር ርሕቀት እዮም ሸፊኖም። ኣብ መወዳእታ ድማ ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር ኣብ ሰዓት 50.1 ኪሎ ሜተር እናተሓንበበ ንውድድሩ ብ43 ደቂቕን 4 ካልኢትን 10 ንኡስ ካልኢትን ብምዝዛም ዝቐልጠፈ ኤርትራዊ ተቐዳዳማይ 2023 ኮይኑ ኣሎ። ኦሎምፒካዊ ተቐዳዳማይ መርሃዊ ቅዱስ ብ1 ደቂቕን 11 ካልኢትን ድሒሩ ካልኣይ፣ ተቐዳዳማይ ኣኽሊሉ ኣረፋይነ ድማ ሳልሳይ ብምውጻእ ብሩርን ነሓስን መዳልያ ተሸሊሞም። ዝሓለፈ ዓመት ኣብ ከባቢ መቓብር ሓርበኛታት ኣስመራ ኣብ ዝተኻየደን ተመሳሳሊ ርሕቀት ዝሸፈነን ናይ ግዜ ውድድር ነሓስ መዳልያ ዝወሰደ ኣማኑኤል ገብረእግዚኣብሄር ሎሚ ዓመት ንኻልኣይ ግዜ እዩ ዝቐልጠፈ ኤርትራዊ ተቐዳዳማይ ክኸውን ክኢሉ ዘሎ። ኣማኑኤል ኣብ 2019 እውን ተመሳሳሊ ክብሪ ረኺቡ ነይሩ እዩ። ሎሚ ዓመት ኣብ ራብዓይ መድረኽ ጂሮ ዲ ኢታልያ ሻድሻይ ተርታ ብምሓዝ ብሉጽ ተቐዳዳማይ ናይቲ መድረኽ ዝተሰምየ ኣማኑኤል ገብረእግዚኣብሄር ድሕሪ እቲ ውድድር ኣብ ዝሃቦ ጋዜጣዊ መግለጺ ኣብ ሰዓት 50 ኪሎ ሜተር እናረገጸ ውድድር ክውድእ ከም ዘይገመተ ብምሕባር ኣብዚ እዋን ሒዝዎ ብዘሎ ብቕዓት ድርብ ዓወት ንክጎናጸፍ ዝለዓለ እምነት ከም ዘለዎ ተዛሪቡ። ንኣማኑኤል ገብረእግዚኣብሄር፣ መርሃዊ ቅዱስ፣ ኣኽሊሉ ኣረፋይነ ተኸቲሎም ድማ ጴጥሮስ መንግስ ካብ ኤሪተል፣ ሄኖክ ሙሉብርሃን ካብ ባርዲያኒ፣ ፋይዛነ ሄብሮን ብርሃነ ካብ ሰምበል፣ ኤስሮም ተስፋይ ካብ ኣስቤኮ፣ ናሆም ክፍለ ካብ ኣስቤኮ፣ ዳንኤል ተኽለሃይማኖት ብውልቂ፣ ከምኡ እውን ሜሮን ተሸመ ብውልቂ ክሳብ 10ይ ተርታ ኣትዮም። ኣብዚ ናይ ሎሚ ዓመት ናይ ግዜ ውድድር ኣብ ትሕቲ 23 ዓመት ተቐዳዳማይ ቤልጅማዊት ክለብ ኢንተርማርሸ ኣኽሊሉ ኣረፋይነ ወርቂ መዳልያ ዓቲሩ። ናይ ዝሓለፈ ዓመት ዕዉት ጴጥሮስ መንግስ ካብ ክለብ ኤሪተል ብሩር፣ ናይ ሰምበል ሄብሮን ብርሃነ ድማ ነሓስ መዳልያ ወሲዶም ኣለዉ። ካብ ተቐዳደምቲ ኤሊትን ትሕቲ 23 ዓመትን ደቂ ኣንስትዮ ተቐዳዳሚት ክለብ ደንደን ሚኒስትሪ ምክልኻል ኣድያም ዳዊት እያ ጸብለል ኢላ። ብርኽቲ ፍስሃየ ናይ ክለብ ጋላ ነፍሒ ተሸላሚት ብሩር መዳልያ ክትከውን እንከላ፣ ናይ ክለብ ዞባ ደቡብ ሞናሊ ዘርኣያ ድማ ነሓስ መዳልያ ተሸሊማ። ሚለና ያፌት ብውልቂ፣ ናርዶስ ኣረፈ ብውልቂ፣ ኤደን ተስፋሚካኤል፣ ሰራይር ሳዋ፣ ሳሮን ተኽለ ብውልቂ፣ ወደ ብርሃነ ጋሽ ባርካ ድማ ክሳብ ሻምናይ ተርታ ዝኣተዋ ተቐዳደምቲ እየን። ኣብ ጁኒየር ደቂ ተባዕትዮ ሳሙኤል ሓየሎም፣ ሮቤል ዳዊትን ኤስሮም ተስፋይን ካብ ቀዳማይ ክሳብ ሳልሳይ ደረጃ ኣትዮም። ኣብ ጁኒየር ደቂ ኣንስትዮ ሚዛን ሃብተስላሴ፣ ራሄል ዘርእሰናይ፣ ኣድያም ኢሳቕን ተኸታቲለን ተሸለምቲ ወርቂ፣ ብሩርን ነሓስ መዳልያ ኮይነን። ቻምፒዮን ቅድድም ብሽክለታ ኤርትራ 2023 ሰንበት 25 ሰነ ካብ ሰዓት 7:30 ንግሆ ጀሚሩ ኣብ ጎደናታት ኣስመራ ብናይ ጽርግያ ውድድር ቀጺሉ ክውዕል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺሉ ምስ ዕዉታት ዝተኻየደ ዘተ ቀጺሉ ክስዕብ እዩ። ሰናይ ምክትታል። ከም ክሮኖሜተር ሂሳብ ብውልቅኻ ዝምርኮስ እዩ። ንሓደ ርኢኻ ንሓደ ተኣሽም ትገብሮ ነገር ኣይኮነን። ምስቲ ናትካ ዋት ትቃለሰሉ ዓይነት ውድድር ሕጂ ምስ ነብስኻ ኢኻ ትወዳደር ማለት እዩ። ኣብ ልክዕ ዋላ ሮድ ኩሉ ግዜ ከምዚ ሙሉእ ብሙሉእ መዲብካ ትኣትዎ ዓይነት ውድድር ኣይኮነን። ብፍላይ ቻምፒዮን ኤርትራ ማለት እዩ። ኣብ ጸወታ ዘጋጥመካ ሽዑ ንሽዑ ትቕይሮ ነገራት ኣሎ። ስለዚ ከምዚ ክገብር ኢልካ ትውድኦ ነገርስ ኣይኮነን። ናይ ብሓቂ፣ ምኽንያቱ ሓደ ቀሊል ነገር ኣይኮነን። ኣብዚ ምዕዋተይ ቁሩብ ተኣሽሙ ክገብሩ ይኽእሉ እዮም ተቐዳደምቲ። ተወሳኺ ከዓ ኣጋጣሚታት ኣሎ። 170 ኪሎ ሜተር ካልኣይ ጋንታታት ኣለዋ። ኣስቤኮ፣ ቴለ፣ ኩለን ዘን ናይ ዞባ ማእከል ዘለዋ ጋንታታት እውን ቀለልቲ ኣይኮናን። ስለዚ ሲ ከምዚ መዲብካ ወዲእኻ ትኣትዎ ዓይነት ውድድር ኣይኮነን። ናይ ብሓቂ ካብ ዓሚ ብዘጋጠመኒ ብዙሕ መሰናኽላት ነይሩ እዩ። ስለዚ ንኹሎም ኣብ ጎነይ ኮይኖም ሞራል ዘተባብዑን ዝነበሩ ብምሉኦም ብሓፈሻ ማለት እዩ፣ ንሓደን ንሓደን ክንብል ግዜ ከይንበልዕ። ያ፣ ብልክዕ ብቕዓተይ ኣብቲ ዝተኣማመነሉ ደረጃ ኣለኹ ክብል እየ ዝኽእል። ምኽንያቱ ዝሓለፈ ወርሒ ኣቢሉ ይኾን ኣብ ዝተኻየደ ጂሮ ዲ ኢታልያ ኣዝዩ ጽቡቕ ዋላ ሪዛልት ናይ ውልቀ ኣይኩን፣ ግን ኩሉ ግዜ ጋንታ ተተወፊኻ እሱ እቲ ብቕዓትካ ኣብኡ ተንጸባርቖ ማለት እዩ። ስለዚ ኣብ ከምዚ ህሞት ዝነኣድ ብቕዓት ነይርኒ። ስለዚ ንዕኡ እውን ስቲል ስጋ ሕጂ ዓቂበ እየ፣ ዝያዳ ከማን ወሲኸሉ። ስለዚ ነዚ ተኣማሚነ ማለት እዩ። ቻምፒዮን ኤርትራ ከምዚ ብቦላታ ብስፕሪንት ክውዳእ እዩ ትብሎ ዓይነት ስፖርት ኣይኮነን ፍጹም። ዋላ እንተኾነ ኣለዉ ምሽ ከምዚ ስፕሪንት ክገብር ዘይክእል ከማይ ተቐዳዳማይ ተኣኪባ ክትውዕል ኣይንደልየን ኢና። ስለዚ ሓደ ካብቶም ፋሕፋሕ ኢላ ክትውደአልና ንደሊ ዓይነት ሰባት ኢና። እዚ ከዓ ናይ ኣበርክቶ ጌርካ ማለት እዩ። ስለዚ ሲ ተጠርኒፋ ናይ ምውዳእ ተኽእሎ ዳርጋ 0% እየ ክብሎ ዝኽእል ማለት እዩ። ያ፣ መበል፣ ኣይ ቲንክ፣ 10ይ ግዜ ይወዳደር ኣለኹ ናሽናል ቻምፒየን። እሱ ከዓ ዳርጋ ተመሳሳሊ ፐርፎርማንስ ኣለኒ። ሶ፣ ያ፣ ብጣዕሚ ደስ ዘብል እቲ ናተይ ኣካይዳ ኮንስታንት ከም ምዃኑ መጠን ናይ ሎማዓንቲ ታይም ትራያል እዚ ቦታ ሓድሽ እዩ፣ ተገይሩሉ ኣይፈለጥን እዩ። ስለዚ ዝኾነ መበገሲ ወይ ከምዚ ትብሎ ነገር የለን። ጃስት በቲ ተመክሮና ኢኻ ትኸይድ። ግን ሎማዓንቲ፣ ኣይ ቲንክ፣ ንዓይ ከም መስለኒ ካብቲ ዝቐነየ ንፋስ ቁሩብ ተዛማዳይ ጉድል ዝበለ ኮይኑ ረኺበዮ። እቲ ዝሃረምናዮ ግዜን ገለን ኩሉ ካብ ትፅቢት ወፃኢ፣ ስለዚ ፅቡቅ ግዜ እዩ ተሃሪሙ ሎማዓንቲ። ኣብ ክሮኖሜተር፣ ያ፣ ኩሉ ሻብ ኣለኹ ኣብቲ ፖድየም። ስለዚ፣ ያ፣ ንሕና ስፔሻሊ ኣነ፣ ኤማ፣ ኣኪለ፣ ሜሮን፣ እዞም ሓሙሽተ ኢና፣ ሄኖካ፣ እዞም ሓሙሽተ ኢና ተወዳደርቲ ከም ንኾን ርግፅ ነገር እዩ። ብዕጥቂ ዋላ በቲ ተመክሮ ቁርብ ካብቲ ናይዞም ማእኸል ፅብል ስለ ዝበልና፣ ኣባና እቲ ናይ ፖድየም ዝኸውን፣ ከምቲ ቅቡል፣ ከምቲ ርዱእ ነገር ከዓ ሰለስቴና ፖድየም ደይብና ማለት እዩ። ቱ ቢ ኦነስት ማለት እዩ፣ ናይ ኤማ ግዜ ብጣዕሚ ይገርመኒ ማለት ኣንኤክስፔክትድ ሓቂ ሓሽ፣ ቁሩብ፣ ኣብዚ ክንፍትኖ ከለኹ፣ እዘን ዝሓለፈ ክልተ መዓልቲ ገይረሉ ነይረ ልምምድ፣ ቁሩብ እቲ ንፋስ ብርትዕ ዝበለ እዩ ነይሩ። ሎማዓንቲ ዝተሃርመ ግዜ ብፍላይ ናይ ኤማ ብጣዕሚ ኢንክረዲብል፣ ዳርጋ 50 ኪሎ ሜትር ፐር ሃዋር እዩ ሃሪሙ፣ which is ብግፍሕ ዝበለ እዩ ስዒርና ክትሪኦ ከላ ኣብቲ ክሮኖሜተር። ስለዚ፣ ያ፣ ናተይ ግዜ እውን ሕማቕ ኣይኮነን፣ ብጣዕሚ ጽቡቕ ግዜ ሃሪመ። ከምቲ ሒዝዮ ዝኣተኹ ፕላን ልክዕ ከምኡ ከይደ፣ ግን ናይ ኤማ ቁሩብ፣ ጽቡቕ፣ ብጣዕሚ ጽቡቕ ዘይኮነስ፣ ዋላ ብጣዕሚ ጽቡቕ ሱፐር ታይም፣ ኣይ ቲንክ፣ ንኽስበር እውን ኣሸጋሪ ግዜ ሃሪሙ ዘሎ፣ ኣይ ቲንክ። ስለዚ ጽቡቕ ግዜ እዩ ተሃሪሙ ንዓይ። ያ፣ እንታይ እዩ፣ ቁሩብ ኣብ ዝሓለፈ ግዜታት በቲ ግዜ በቲ ካልኩሌሽን ስለ ዝኣቱ ነበርኩ፣ ቁሩብ ግዜ ይኣቱ ነይረ። ሶ፣ ሎማዓንቲ ጥራሕ ኣብቲ ፓወር ንሕና ኢልና ንብሎ ወይ ኣብቲ ኣዌ ሞር ጸቒጠ ኣትየ ግዜ ብልክዕ ኣይሓዝኩን ማለት እዩ። ቀዳመይቲ ካልኣይቲ ዙርያ፣ ምኽንያቱ፣ ያ፣ እቲ ካልኩሌሽን ሓንሳ ሓንሳእ ፋሕ ክብለካ ይኽእል፣ ምስ ንፋስ፣ ምቅያር ናይ ንፋስ ነቲ ሞራል ጽቡቕ ኣይኮነን። ስለዚ ጃስት ሕጂ እየ ሰሚዐ ማለት እዩ ካብቶም ኦርጋናይዘር። ብዝያዳ ኣብ ኮምፒውተር ጌርካ ክትሪኦ ስለ ትኽእል፣ ብፍላይ ብኢንተርነት ተሓጊዝካ ስፐሲፊክ በብኪሎ ሜትር ክትሪኦ ስለ ዝኽእል፣ ሕጂ ኣይረኣኽዎን ኣለኹ። ዳሕራይ ግን፣ ያ፣ ብናይ ኢንተርነት ሓገዝ ኩሉ እቲ ዲቴይልስ ክሪኦ እየ። ግን፣ ኢን ጀነራል እቲ ኣቨሬጅ ስፒድ ብጣዕሚ ጽቡቕ እዩ ተሃሪሙ፣ ዳርጋ 49 ተሃሪሙ ኣሎ። ስለዚ ናይ ኤማ ናብ 50 ተጸጊዑ ኣሎ። ብጣዕሚ ጽቡቕ ግዜ እዩ ተሃሪሙ ሎማዓንቲ። እዎ፣ እንታይ እዩ፣ እቲ ዓመት ሙሉእ እታ ቻምፒየን ምሳይ ነይራ ኣብ ክብረይ። ስለዚ ስፔሻሊ ኸ ብናይ ጋንታይ ደገፍ ማለት እዩ። ካብ ካልሲ ኣትሒዝካ እቲ ናይ ብሽክለታት ናይ ካስኮ ኣብቲ ፔሎቶን ንሓደ ዓመት ሙሉእ፣ ኣይ ዋዝ ስፔሻል፣ ዩ ኖው፣ ኣብ ፔሎቶን ከለኹ። ስለዚ ናይ ብሓቂ ደስ ዘብል ዓመት ሙሉእ ኢንጆይ ገይረያ ኣቢለያ። ስለዚ ናይ ጽባሕ ብዙሕ፣ ካብቲ ካልእ መዓልቲ ፍልይ ዘብሎ ወላ ሓንቲ ስትረስ የብለይን። ተደጊመያ ዝበለጸ፣ ተዘይደጊመያ ናቲንግ ቱ ሉዝ ምሾ፣ ሓደ ዓመት ሙሉእ ጽቡቕ ገይረ ኢንጆይ ገይረያ። ስለዚ ቴንክ ዩ ቱ ኤኤፍ። ያ፣ ብርግጽ ዋላ ቻምፒየን ስለ ዝኾንኩ ደይኮነስ፣ ዋላ እቲ ፐርፎርማንስ ዓመት ዓመት፣ ኣለኹ ኣነ ተወዳዳራየ። ስለዚ ግን ናይ ሎሚ ዓመት እንታይ ጽቡቕ ነገሩ፣ ኤማ፣ በዓል ሄኖክ ግን ቀለልቲ ክኾኑ ኣይክእሉን እዮም። ምስቲ ካብ ውድድር እንተኺኢሎም ዝመጽዎ ካብ ጂሮ፣ ኢቭን ናትናኤል ተስፋጽዮን እውን ኣሎ። ስለዚ ሎሚ ዓመት፣ ናይ ደገ ካብ ብርክት ዝበሉ ስለ ዘለዉ፣ ኣይ ቲንክ ጽቡቕ ተወዳዳርነት ክርኢ ተስፋ ኣለኒ ማለት እዩ። ኣነ ኸኣ ንኹሎም ደገፍተይ ቲፎዞይ ከምቲ ልሙድ ከሐጉሶም ክፍትን እየ፣ እቲ ሪዛልት ብዘየገድስ ማለት እዩ። እዎ፣ እንታይ ድዩ፣ ቻምፒዮን ኤርትራ ከምትን ክትብሎም ቁሩብ ኣሸጋሪ ዓመት ዓመት ማለት እዩ። ብዙሕ ካብ ቁጽጽርካ ወጻኢ ኣሎ ክትገብሮ ዘይትኽእል። ጃስ፣ ዕድል ትገብር ኣለካ፣ ከይትወድቕ፣ ከይተባላሹ። ካልኣይ፣ you need to be smart ኣብታ ራይት ታይም። መዓስ እያ ግን ክትፈልጣ ኣለካ ንሳ። ሳልሳይ ካቲ ፐርፎርማንስ እዩ፣ ሽዓ መዓልቲ ከመይ ይስምዓካ። ስለዚ እዘን ሰለስቲኤን እንተለዋስ፣ ኣይ ቲንክ ክትዕወት ትኽእል ኢኻ። እዎ፣ ሕጂ ዋላ ናይ ዓም እንድሕር ኢኻሲ፣ ኣቃሕሽ ኣቐዲመስ 110 ክሃድም ዝብል ግምት ኣይነበረንን፣ ግን እቲ ህሞት ተፈጢሩ ማለት እዩ። ኣልሞስት ሓደ ዙርያ ዳርጋ ከቢድ ዝኾነ ስካትታት ተገይርና፣ ንኹላ ክሪቲካል ፔሪየድ ነይራ፣ እታ ታይሚንግ ተጠቂምና፣ ሰለስቴና ከዓ ዓበይቲ ተፃወትቲ ከም ምዃንና መጠን እታ ታይሚንግ ተጠቂመላ ማለት እዩ። ሕጂ we don't know፣ ጽባሕ ወላስ ኣብ ካልኣይቲ ዙርያ ክትከውን ትኽእል ወይ ክልተ ክተርፋ ዋላ እውን ክትከውን ትኽእል። ንዓኣ ግን ክትምዝምዛ ትክእል ኣለካ ማለት እዩ። እሳ ከዓ ሆፕፉሊ ክረኽባ እታ ታይሚንግ። እወ፣ ዓሚ ናይ ጁኒየርስ ኤርያ ነይረ፣ ሎም ዓመት ናይ ኣንደር 23 ቀዳማይ፣ ኣብቲ ናይ ሳልሳይ ማለት እዩ። ጽቡቕ ነይሩ፣ ንፋስ ዝዓብለሉ ኣዝዩ በዳሂ ነይሩ። እወ፣ ቁርብተይ ፍልይ ደብሎ ካብዚ ናይ ዓድና ጽበት ጽርግያ ዋላ እቲ ኣልቲቱድ ናይ ማይ፣ ሬን ኣሎ ኩሉ ግዜ ኣብ ጸወታ ኩሉ ማለት እዩ። ግን ናይ ታይም ትራያል ክዛረብ ኣብዚ ምስ መጻኹ እየ ተዳልየሉ። እቲ ተውባቦ ስለ ዘሊመር ከምዚ ተዳለኽዎ ነገር የለን። ኣብዚ ምስ መጻኹ እየ ናይ ቢኒ ሳይክል ሒዘ ተወዳዲረ ማለት እዩ። ልክዕ እዩ፣ ፈለማይ ዓመት እዩ ምዞም ፕሮፌሽናል ናይ ዓድና ንውድድር ማለት እዩ። ስፔሻሊ ናይ ዓበይቲ ኣንደር 23 ሎም ዓመት እዩ ፈለማይ ማለት እዩ። እዎ፣ ክንሪአ ኢና፣ እዚ ዝበሃል ነገር ኣይኮነን ናይ ሮድ ሬስ፣ ምክንያቱ ናይ ብሽክለታ ነገር ኣይፍለጥኒ። ብሙሉእ ዓቕመይ ግን ተዳልየ ኣለኹ ንኽስዕር ማለት እዩ። ንማዘረይ ጥራይ ረኺበ ኣለኹ። ዋላ ሓንቲ ድብሎ የብለን። የስ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።